ዲያስፖራ ዘለሃ ኩልኻ ማለት እዩ ከነዚህ አይነት ሰዎች መጠንቀቅ አለባችሁ ስንት አጭበርባር ነው ያለ ስንት እኛ በዚህ ጥተን በዚህ የሰራን ያለ እነሱ ደግሞ በብራችን የተጫውት ነው እኛ ሻኒ የሌላ ሰው ያጠብን የሰራን ዛ ዲያስፖራ ላይ የሌላ የነጭቂት አጥበን ብር ያመጣን ሲሚንቶ የሌላ ያጠብን አብዛቸው የሚበሉ ደግሞ ዛ አረብ ሀገር ያለው ነው አረብ ሀገር ያለው ሴቶች በጣም ለዋህ ናቸው ልባቸው በቃ አይችል አይኮኑንም በቃ በጣም ለዋህ ስለሆኑ በቃ ብር እሺ አግዝልኝ ያሉ ነው የሚሰጡት እነሱ ግን እንዴት አርገው ብራቸው እንዳመጡት እነሱ ነው የሚያቁት እመቤቴ እነሱ ነው የሚያቁት አረብ ሀገር የሚሰሩ ሴቶች በጣም ጅግናዎች ናቸው እመቤቴ በጣም ጅግናዎች ናቸው ኢጃቸው የሁሉ አያቸው በበረኪና በምናምን ኢዳቸው ቆስሎ ነው እንደዚህ ቆስሎ ያመጡ ግን እናንተ ልትጫወተላችሁ ብራቸው በጣም ነው ማሳፈር በጣም ነው ማሳዝን እሺ የሆነ ነገር በሊያቸው በቃ ስለዚህ አስተያየት መጠንቀቅ እንዳለባቸው በአማርኛ ነገራቸው ለነዚህ ቀጠፊ ሌቦች ደሞ እንደዚህ ነገር ማርግ እንዳያላቸው ነገራቸው አንዳንድ ሰዎች ከመን በጣም ድምቀት ውራይ አሰር ጥራይ አብዝብል ቴማና ንዝዳይናልኩም ዘለና ሰርፕራይዝ ናብ ኣነብለኩም ኣብ ኣሰር ልዕል ኣበርክቶን ኣድናቁትን ዘለዎም ህያባት ኣዳይና ስለ ዘለና ናብ ኣነብለኩም ልብኻ ብፍቕሪ ህይወትካ ብስሓቅ ንገዛኹም ከዓ ብሓጎስ ይምላኣልኩም ንድምቀት ውራይ ዓሰር ጥራይ ንድምቀት ውራይ ዓሰር ጥራይ ሰላም ሰላም ክቡራት ተኸታተልቲ መደብና ከመለኹም እንዴት ናችሁ ኣካም ጀርታ ብዓረብ ከፈልሓል ከፈልሓል ሰላም ሰላም ክቡራት ተኸታተልትና ከመለኹም እምባርከስ ምዛ ኣዝያ ምጩት ዝኾነት ሽኮሪና መፂናኩም ኣለና ሎማ ዓንቲ ቪዲዮ ሪአክሽን ኢና ሒዝና መፂና ዘለና ብዙሓት ሰባት ብፍላይ ድማ እዞም ኢትዮጵያውያን ዝገብርዎ ነገር ኣሎ ንዝተፀገሙ ሰባት ኣምፂኦም ተሸጊሩሎ ተፀጊሙሎ ንሓግዞ ብሉ ሞ ብዙሕ ገንዘብ ምሰዋፅኡ ድማ ነቶም ዝተሸገሩ ወይ ከዓ ነቶም ዝሓመሙ ሰባት ኣይህቦም እዚ ከዓ እግዚኣብሔር ኣምላኽ ኣይፈትዎ ሰብ ኣይፈትዎ ማለት እዩ እዚ ሓውና ከምዚ ዓይነት ዓይነ ውጣ ድማ ንሪኦ ኣይፈለጥን እየ ልዕሊ 350,000 ድዩ ገለምታት እዩ ገለጠኒ ሞም ብዝያዳ ሓገርና ክንካታተሎ ኢና ኣነ ከዓ ብትግርኛ ክትርጉመልኩም እየ ማለት እዩ ስለዚ ናብቲ መደብ ከብለኩም ሰላም ምክትታል ኩላትና ግን ክንጥንቀቕ ይግበአና እዩ እዞም ክንሕግዝ እንደሊ ሰባት ድማ ክቡራት ኣሕዋተይ ንፋሚልና ንስድራ ቤትና ንሓግዝ ንዝተሸገረ ቤተሰብና ንሓግዝ ንጎረቤትና ዝተፀገመ ዝሓመመ ባዕልና ንሓግዝ ካብ ሃበለይ ንብል ማለት እዩ መብዛሕትኦም ቀጠፍትን ሎቕማፃትን እዮም ክቡራት ኣሕዋተይ ገንዘብ ሃቡ ኢሎም ይእክቡ ሞ ብድሕሪነቶም ዝተሸገሩ ኣሂቦም እዮም ሓንቲ ሓፍትና ናይ ብሓቂ በዚ ጋጣሚ ዝኸማን ከመስግነላ ፈቱ ምክንያቱ ጌጋ ኣሚነ 10,000 ይህባ ኣለኹ ድዩ ዋላ ገለመ ሌላ ሽሕነታ ዝተፀገመት ሂባ 9,000 ንዓ ሒዛቶ ገለ ከምዚኢታት ኣሎ ብዙሕ ዘጋጥም ማለት እዩ ንፅቡቃ ኮይኑ እቲ ሓፍትና ከዓ ፅቡቅ ተሓጊዛ ብድሕሪ ስለዚ ከም ዝገብሩ ኣጭበርበርቲ ኣለዉ ሞ ክትሕግዙ ንድሕር ኮይንኩም ባዕልኹም ሓግዙ ወይ ንቤተሰብኩም ሰዲድኩም ንጎረቤት ሓግዘለይ ወይ ከዓ ነዝተፀገመ ሓግዘለይ ይበሉ መብዛሕትኦም ግን እዞም ንሓግዝ ሓሚሙሎ ገለ ዝብሉ መብዛሕትኦም ቆልማፃትን ክቡራት ኣሕዋተይ ንኸይትሕግዝ ንባዕሉ በቃ ይደፋፍኡካ ዚያዳ ከይኑ ሓልኩም ናብቲ መደብ ከብለኩም ሰላም ክትታል እማልሰጥበ ምክንያት ስለማይድኖ ኣልክ
ብዙ ነገር መጥቶብኛል። ብዙ ችግር ደግሞ ጅላይ ብር እያለ ደግሞ ዝም ማለት አልችልም። እሱም አይድንም ሲባል እሱም ትቼለታል። እሱ ጋር ያለውን ብር እኔ በቃ አይድንም ብዬ ነው ደመደምኩት። ችግር የለውም። ኢትሶኪ ሰው ነክ ያጋጥማል። ግን መጀመሪያ አይድንም ብሎ የእሱን ተስፋ ተነስ ላይ በቃ እኔ ሰው ነኝ፣ ችግር ገጠመኝ፣ አጠፋሁትኝ፣ ቀን ስጡኝ ይባላል። ገባ? ግን ደግሞ በዚህ አጋጣሚ በደንብ ስሙ፣ በደንብ አዳምጡ። ልዕሊ 9,000 ሰባት እዮም ዝከታተልዎም ዘለዉ ኣብዚ ላይፍ ማለት እዩ። እዚ ወዲ ግን ብትብዓት ሓደ ነገር ናቱ ዘድና እኳ ካብቶም ካልኦት ኣሉ ዝብሉ ኣብ ርእሲ ጥፍኣቶም ጥፍኣት ጌጋ ዝሰርሑ ናይ ዝሓውና ይሓይሽ በቃ ሸጣን ኣጋጊኒ ሕማቅ መዓልቱ ዒለ ኣጥፍአ ኢሉ ኣሚኑሉ ከማ ይሓይሽ እዚ ወዲ እዚ። ብዝያዳ ግን እንታይ እዩ ዝብል ዘሎ ነቲ ዝሓገዞ ወዲ ማለት እዩ፣ በቃ ኣነሲ ዘድሕን ኣይመሰለንን በቃ ዝሞት መሲልኒ በቃ በሊዐዮ ተጋጊአ ፈልጠ እቲ ገንዘብ ወሲደ የ ኣይሃብኮን ኢሉ ኣሚኑሉ ማለት እዩ። ርእይዎ ግን ማዓርክ ንደይ ጨካን ምኳኑ ነቲ ዝሓመመሲ ዝድሕን ኣይመስለንን ርእይዎ በዓሉ ፈሪድዎ እግዚኣብሔር ኣምላኽ ይፈራዱ ኩሉ ግዜ ዝድሕን ኣይመስለንን እሞ በቃ ብኸም እየ እቲ ገንዘብ ከዓ ኣነ በሊዐዎ ኣነ ወሲደዮ ዝብል ዘሎ ኣዝዩ ዘሕዝነካ። እቲ ድፍረቱ ከዓ ርእይዎ ሞ ኣብ ሚድያ ወፂኢ ልዕሊ 9,000 ሰብ ምን ትሉ ያለሽ ድለ እዚ ፈጣሪያ ፈትዎን እዩ ሰባት ዋላ ፈትዎን እዮም ተተጋጊካ ዋላ ሓቂ ምዝራብ ሓቂ ምዝራቡ ፅቡቅ ተጋጊ ምባል ግን እዚ ዝገበሮ ወልሓንቲ ኣምላኽ ኣይፈትዎ ሰብ ኣይፈትዎ እዚ ዓብይ ጌጋ እዩ ሓቂ ዘጠኝ ሺ ሰዎች እኔ ብቻ አይደለሁም፣ እናቴትም ለሌላውም ትምህርት ይሆናል። በደንብ አድርጋችሁ መሳደብ ካለባችሁ ተሳደቡ። አይደለም እናቴትም ከምር ይኩን ለሌላውም ትምህርት ይሆናል። እኔ መናገር ካለባችሁ ሳትፈሩ ተናገሩ። እያስገባች የሚሳደብም ካለ ይሳደብ፣ ለሌላው አሉ። እኔ ብቻ አይደለሁም። በደንብ የእርዳታ ቪዲዮ የሚሰራ ብር ሳይዝ ሳይወስድ የሚሰራ የለም። አትነግሩንም ፅረፍኒ ተደሊኹም ገለ ግበሩ። እዚ ኩሉ ሰብ ክመሃረሉ ክኽእል ኣለዎ ኢሉ ይዛርብ ዘሎ ዝሓውና። ኣነ ጥራይ ዘይኮንኩ ከምዝሰርሕ ብምልኦም እዞም ቲክቶከራት እዞም ናይ ሓገ ዝሰርሑ ብምልኦም እቲ ገንዘብ ይሰርቁ እዮም። ስለዚ ካብዚ ተምሃሩ እዩ ዝብል ዘሎ ባዕሉ ዝሓውና ማለት እዩ። እተን ኣሕዋትና ከዓ እዚአን ንፍዓት ንምንታይ ሞ ዘይትነግሩና ገለ ይብላ ኣለዋ ማለት እዩ። እዚ ወዲ ግን በቃ ብዓይነ ውጣ እዩ ብጣዕሚ። ኣነ ጥራይ ኮንኩን ካብዚ ተምሃሩ፣ ተደሊኹም ፅረፉኒ፣ ተደሊኹም ድልትኩም ግበሩ፣ ግን እቲ ሓቂ እዚ እዩ ካብዚ ተምሃሩ ይብል ኣሎ። ሌላም ሰው ካለ ይጥራና አትነግሩንም። እኛ እንዴት እንወቅ? ይሄንንም እኮ እሱ ልጅ እኮ አንተ እንደኛ ቲክታከር ተራ ቲክታከሮች ማንም ቢሆን ጥቅሙ ይሄ ነው። በቃ ለፍቶ ስራውን ጥሎ የሚለው ለሊናው ብሎ አንድ የሚሰራ የለም። የሚያገኘው ከኮ የሚቆርሰዋል እያንዳንዱ ማለት ነው። እያንዳንዱ ይወስዳል ያገኛል። ስለዚህ ሁላችሁም ትሆኑ ይሄን እውነታ እወቁ። እኔ በቃ ወስጃለሁ፣ ግን አሁን እጅ ላይ ብሩ የለም። ሰይጣን ሀሳብ ብዙ ችግር ነበረብኝ፣ አጥፍቼዋለሁ። የፋሚሊ ችግርም የብዙ ነገር ችግር ነበረ፣ አጥፍቼዋለሁ። በቃ እጅ ላይ ብር የለም። አካውንቱን እሸጠዋለሁ። ማይሳካት የለም። ግን ሰበብ ማብዛት የሰው ጊዜ ከማቃጠል ከመጀመሪያው ጋይስ፣ በቃ ወስጃለሁ፣ አጥፍቼዋለሁ። ካባይ ተምሃሩ ወይ ከዓ ካብዚ ተምሃሩ። በዛ ኣነ ዝገበርኩ ሲ ተምሃሩ። በቃ ብምሉኦም ካብዛ ዓበይ ክሳብ ዝነኣሰ እቲ ቲክቶከር ዝበሃል ናይ ሓገዝ ዝሰርሕ ብምሉኡ ሌባዩ ቀጣፊ ይብል ኣሎ። ስርሑ ገዲፉ ኩን ዝፅበ ወይ ከዓ እንታይ ዝበሃል እዚ ግፍትታት ገረመለ ዝፅበ ብምሉኡ ሲ ስርሑ ገዲፉ በቃ ይሰርቕ እዩ። ዋላ ንሱ ኣነ ጥራይ ኣይኮንኩን። ስለዚ ካብ ዝተምሃሩ እዚ ከዓ በቃ ተጋጊ ሸጣን ኣስሒትኒ ሕማቅ መዓልቲ ውዒለ ተጋጊ እቲ ገንዘብ ወሲደ የ ኣብ ኢደይ ግን ገንዘብ ትበሃል የብለይ ኣብ ኢደይ ሲ ገንዘብ ትበሃል የብለይ ይብላሉ። ተደልዩ ግን እቲ ናተ ኣካውንት ወይ ከዓ እቲ ቲክቶክ ናቱ ማለት እዩ እሱ ሸይጠ ክህቦ ይኽእል እየ እቲ ገንዘብ ናታ ሽያጥ እዩ ዝብል ዘሎ። ተዘይ ኮይኑ ግን ኣነ ኣብ ኢደ የለን ኣብ ግዜ ናብ ሰዓቱን ነቲ ገንዘብ ተጠቂመሉ እየ ንድኾነ ናይ ፋሚሊ ሽግር ይኹን ናተ ፀገም ይኹን ዋላ ገለ ተጠቂመሉ እየ ይብለና ኣሎ ማለት እዩ። ርእይዎ ዋላ ትዘራርቡ ሲ ናይ ፍርሓት የለ ዋላ ናይ ምሽምቃቅ የለ ኖርማል ተቢዒ ይዛረብ ዘሎ ከመይ እንታይ እዩ ፈጣሪ ጥራይ ዝፈልጦ መረጃ እንትን የህመሙ ማለት ነው። ማሚላትን አይድንም ሲባል
እዛ ነኝ እንትናልኩኝ ከዛ መማርዬ ጋር ዓለም አዋርቷት ነበር መስረጃ ሰጥቷልሽ መሰለኝ ከዛ እሱንም ያረጋጋትኩ ነው ቀይ እርግጠኛ አይደለም ስላለችኝ ነው ትንሽ እንትናልኩ በቃ ሱቆ እንደዛ ቆርም አይደንም ብዬ ብዙ ተጠቀምኩበት እኔ ደግሞ እንደሱ አንቺ እንደምታስቢ አላሰብኩም አቢባ አንቺ እንደምታስቢ አላሰብኩም ህዝብ ሰጥቶታል አይደንም ስለሆነ ይሄ ብሩ ሊበላው ነው ብዬ ነው ያሰብኩት እኛም ደግሞ ከዛ ላይ ህዝብ ፈልጎ ከሰጠው ህዝብ አምኖበት ከሰጠው ከፈለገ አቃጥሎ ጭሱን ይሙቀው አመኝበት ገንዘብ ይናውጥቼ ከሰጠው ላንድ ሰው እኔ አመኝበት ሰጥቻለሁ ለፈለገው ጉዳይ ያውለው እንጂ ብሬ የታለ ለምን እንጀራ እንድትገዛበት ሰጠችክ ለምን ወጥ ገዛክበት አልለውም መቼ መብቱ ነው በቃ እስከ ተሰጠው ድረስ ይሄ ብር የሱ ነው እንደ አይደለም እንደማይደን ያወኩኝ 1 ሚሊዮን ከመናምን አሰጠነው ሌላም ደሞ ኔጋም ያለው ልስጠው እንደማይደን ያወኩ ከፈለገ ይዞት ይሙት የሱ ነው ብሩ ፈጣ በቃ ሰው ለሱ ሰጥቶታል እሺ እዚ ጋር ሀቢባ ሳሪጮ አንዴ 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 ይቅርት ይቅርታ እዚ ጋር አንዴ ሚውት አርክ በቃ አነሲ ከምዘይደህን ስለስፈሎት ከተገንዘብ ተጻውይቶል ወይ ካውሲዴ ወላ በሊዕ ብላሉ ዘሃውና ከምዘ አይነት አይነው ጠር ይፈልጥኝ ከምዚ ዓይነት ድፍረት ኣነ ርአየ ፈልጥን ይብልብ ማለት ዘይጋገ ሰብ የለን እኮ ክጋገ ክእል ግን ሸምቃ ትብል ገለ ሕልና ከ ኣይፈቅደልካን ገለ በቃ ትጣዓስ ዝወዲ ግን በቃ ኣው ዝድሕን ኣይመሰለኒን ገለ ምናልባት ድራማ ከይኮውን ያነ ኢለ በቃ ምክንያቱ ማዕርክ እንደዚ ደሪቕካ ምዝራብ እሞ ከዓ እቲ ዝሓመመ ኣውሎ ገለ ይርኢ ሎ ይሰማዕ ሎ ቁርብ ነብስኻስ ከምገለ ገብረካ እዩ ምናልባት እዚ ሰብ እዚ ድጋሜ ወይ ከዓ ፅቡቅ ገብርመታን ክሕገዝ እቲ ሓሚሙ ዘሎ ሓውና ነፍሱ መስዋዕቲ ከፊሉ ነፍሱ መስዋዕቲ ከፊሉ ከምዝበልዖ ወይ ከዓ ከምዝሰርዖ እቲ ገንዘብ ኣምሲሉ ድጋሚ መታን ክሕገዝ ነቲ ሓውና ኢሉ ድራማ ሰራሕ ከይህሉ ዝሓውና ያነ ኢለ መቸም ከምዚ እንድሕር ኢሉ ናይ ብሓቂ ኣንበሳ እዩ ያነ ክብል ዝኽእል ናይ ብሓቂ እንድሕር ምናልባት ከምዚ ኮይኑ ንነፍሱ መስዋዕቲ ገይሩ ነፍሱ ኣብ ዋጋ ዕዳጋ እቲ ወይ ከዓ ነፍሱ ኣፅሪፉ ነዚ ሓውና እንድሕር ንክሕገዝ ኢሉ ዝሰርሓሉ ከም ፍናን ኣነ ኣንበሳ ይክብሎ ዝኽእል ካብኡ ሓሊፍካ ናይ ብሓቂ እንድሕር በሊዕዎ ኮይኑ ግን ማዕርክ ከምዚ መፂኻ ሜድያ ወይ ከዓ ልዕሊ 9,000 ሰብ እንዳተኸታተለካ ከምዚ ኢልካ ዝድሕን ኣይመሰለንን ዝመወት መሲልኒ ነቲ ገንዘብ ተጠቒመሉ ክትብል ኣዝዩ ከቢድ ብፍላይ ብፍላይ ካብ ዝሓመመ ሰብ ካብ ዝተሸገረ ገንዘብ ክትወስድ የብልካ ክትበልዕካ የብልካ ሓቂ የብል ዋላ እንታይ ናት ክርእቶ ስከ ምናልባት ናይ ዝወዲ ያንቺ ኣስተያየት ምንድሞ ንገብዙ ኣስተያየት የለኒ ግን ፅቡቅ ከምዚ ይኮነ ፈልጠ ያሳፍራ እንደዚ ዓይነት ስራ ሰው ኣይወድም ፈጣሪ ኣይወድም እንደዚ ነገር ማንም ሰው ኣይወድም ሰውየው ኣንድ ቀንም ራእሱም ልታመም ይችላል ሌላ ሰው እንደዚ ካረገኝስ መበል ኣለብህ ገብቶሻ ኣነ እንድሕር ሓደ ሰብ ሓሚሙ ርአነቲ ዝሓመመ እንድሕር ዝሕድጎ ሃለ ገንዘቡ ዝፃወተሉ ሃለ ፅባሕ ንግ ኣነ እንድሕር ሓሚመ ኸ ንዓይኒ ነብሰይ ከምዚ እንድሕር ገይሮምንኻ ክትብል ኣለካ ኩሉ ግዜ ሓቂ እዚ ኣምለኻ ይፈቶ ሰብ ኣይፈቶ ካብ ኩሉ ንዝሓመመ ንዝተሸገረ ንዝተፀገመ ገንዘብ ክትበለ የብልካ ብሕጊ ይቕፅዓካ እዩ ብሕጊ ኣምላኽካ ይቕፅዓካ እዩ ብሕጊ መሬትን ብሕጊ ፈጣርን ትቕፃዕ ሓልናካ እውን ቀሲንካ ክትልቅስ ኣይትኽእል ከመ ጌርካ ናይ ሰብ ናይ ሰብ ገንዘብ በሊዕካ ትልቅስ ሓደሓደ ግን ፀገም ዘይብሎም ኣሎ ሕልና ዘይብሎም ሰባት ከምዚ ዝሓውና ማለት እዩ መፂሲ ሞካተ ዝሓመቕ ከሉስ ነነነነነ ኣነ በቃ ስለተሸገርኩ ዝወዲ ከዓ ዝድሕና ይመሰለኒን ዝመወት መሲልኒ እቲ ገንዘብ ጥዋዕ ዓቢል ዮ ኢሉ ንድሕር ረጊሞ ትበፅሕ ኣባ ከላ ይሄ እንድሕር ኢሉ ትበፅሕ ኣባ ከላ ናይ ተዝሓምና ስለዚ ኩብራት ኣሕዋትና ናይ ዝሓውና ከምዚ ዝመስል ነይሩ ኣዝዩ ይሕዝንና ኣዝየ ከዓ ግህ ማለት እዩ ስለዚ ኩላትና ክንጥንቀቕ ክንክእል ኣለና ብዙሓት ሰባት ንሰድድ ኢና ንኣብነት ኣብ ኢትዮጵያ ዘለዉ ይሕዋትና ንክስቶ ከምዚ ጌርካ ሓግዘለይ ንክስቶ ከምዚ ጌርካ ሃበለይልና ገንዘብ ንሰድድ ኢና ብፍላይ እዚ ኣብ ዲያስፖራ ዘሎ ብፍላይ እዚ ኣብ ስደት ዘሎ ገንዘቡ ተበሊዕ ይበቃ መፃወት እዮም ገይሮሞ ንሕና ሸሓን እንዳማትና እንዳፋሓፋሕና ማዓኮር ናይ እልፊ ኣረብቶትን ገለን ስደት ረበጃኹ ብልብ ንዓነ ከማን ሕሎ ኢልና ናይ ሓቂ ኮቢሉ ገንዘብ ንክተምፅእ ሲ ቀትርን ምሸትን ሰሪሕካ ቴንክዩ ያ
قتلن مشتن سرح كازم تخا جنزب كخال سبك تقاتلو يحزن كايز يا نعمنا نعاقس كف حجازي لعنا نحن نعاقس الدلكي ناتكي تجنزب دليلك ترى لخي حاول قاتلي وترى لخ جلا نعافيز ملكة ولا نمتاي زيتو زيتو تقاتلو هم بس ولك نعافي حجز زايد زهاب كوا جنزب نسو كتقاتلو جم زي يحمك هاي يا منعتو بزي قريفنا بزي نانسر حزرنا اداونا تري الله إيدي إيدي حارستي مسيلو إيدي حارستي مالت تبو انكارا تج عماري دو مالتي يا لملو ما يكون قلي بس راح يجي تري الله كم زيكير قنزبي زمتعهو ليتن ما عالتن دا سرحو قنزبي زمتعهو ساكت سب كتعوتو لقن ولا حمت سانتيم جاي تكون يحزنا كاي حو اي ترمسي سا زمتعهو وا رمسي سيب الله تليت شدو كمان نبعلهم تتقم كاميركا ويقزم قزاخ اميركا يا تانكي تتقم كاميركا يا دخول انا متتقم كل دخول انا قام مقابركو ويكان بيتسبي محقص كله نسدراين ولدي محقص كله انت زي كوين بغنزة بيكتصعوت كل حدا سبقن يوغيهك هاي يا بيوت نكون لها عبزة عالم دمه نسبك تقيم يوغيهك كنا كتكون على كابز عالم سب نعها خبدلك هاي خلقهم ساقن نسب كتبدل يبقى كاب بدال خا تبدال مخان عبز عالم يحش بنتصه لبها تبقى عسكت كلا لك كاب كله نسب ود سب كما خا كتبدل تبها لي بالكان زحونا حجي تجاجي زموت مسيل بيوت كل فريد وما لت ولا زي موت ولا ما نك كم زموت كمان كفلت أهل من فترة Thank you Thank you. والحد سوف فلت أكل. نحن كلاتنا تحفتي. زقابي هريح جواز الله. كان موت كمان كنت تستخل حقو. يا. سلازة عزي إذا حزنكا توم جنزب تصور جزء لهم يحواتنا. بليس بليس تتأنكو. كاب كمزيوم عينت ميتش غربرتي. تتأنكو جنزبكم سأيكم عبزخون زي كونن. أتو عبو. كتحقز ذلك. سدرابيتك حقز. كتحجز ذلك ست أجمع بوزح سدرابي تعلق أنا أحا جزء كتحجز ذلك قربيت كحجز كتحجز ذلك حامي متتأجمو دبيت سب كأجر كهابولي والله ويكا دارت نوعو بتليفون رخيكا نابت ناتو أكاونت سدرالو نوعو نحسري كالو دليت يقارو جنسب كان دافتا هاتو وزلا ترى ليو يتصاوتو لو ترى لي بعد قالو نوعو يزبلكت هذا كونه جنب فلايز ما تيك توك دو أبي تودا عسر تجهز واتو دارك ما بزعته أم بقى أمي تغربتهم علوا بقنا عنا الصرح كندي كندي حواتنا علوا بسنكي نقطة جنينا بتروحش بقى كندي كنا عتالوا بقى هواتهم صرحهم قديفهم جرم لا جل خلوا مسوعة جرم زح جوز خندي علوا عزيم فعتالوا ما بزعته أم جن 9% بقى ليه بعتهم فلا يزود عنا سكحة سنبدا وخمسة عنا السؤال لدي بكون في لنش ماشي وخمسة لبلا زموت مسير نقل عبال نزحت أتي زغاير عم لاخي فوتو سباي فوتوز يا سلازي تتنقعو كنمهار علينا بمبالي فلاي ابزم ايتوبيان بوزحي كمزي زكاير زلو بوزحات تيك توكرات دما كمزي غبرلو يصاريوم ونالو مالتي سلازي نتنقع اب دياسبورا زلها كلها مالتي كنزي اينت سوت متنقق قالباچو سنت اچغربار ما يال سنت إنيا بزي تتن بزي يسران يالن إنو سودامو ببراتشن يتجاوتنا إنيا شاني يليلا سو يات أبن يسران زا دياسبورا لن يليلا ينج كيت أتغن بر يامتن سمينتو يليلا يات أبن أبزاتشو ميبالو دمو زا عرب هاگر يالونو عرب هاگر يالو سيتوش بتعام لوهاناتشو لباتشو بك أيكل أيكولونين بك بتعام لوهات سلوهانو بكا بر إشي أجزلن يالو نوم ساتوت الناس جن انديت عربو براشون دامتوت الناس نوم ياكوت أما بيتي الناس نوم ياكوت عربا عار يمسارو ساتوت بتأم جغنوتش ناتشو أما بيتي بتأم جغنوتش ناتشو إيجاتشو يهولو عياتشو ببركينا بمنامن بمنامن إيجاتشو قصلو اندزك قصلو يامتو جن النانتا لتتشاوت اللاتشو براشو بتأم ما سافر بتأم ما سازل ما بيتي بفتاري تفرد الله شو إن أباك هشو ندرس نقدر يعني أمارني أك الله بيل بدل بعدل لم ألكلم جن بتأمني تنادر كده
አንድ ትግርኛ ማይችሉ ሰዎች ስላለው ነው በአማርኛም የሞከርኩ ያለሁት። ግን ችግር የለም እንቁላል ቀስ በቀስ በእግር ይሄዳል። እኔ ደግሞ ችግር የለኝም ነገሩ እችላለሁ። ግጥም አድርጌ ነው የምችለው እሞክራለሁ። ደህና ነኝ። እንዴት ነው አንቺ ነው የምታስተምርኝ እኮ የኔ አስተማሪት? ኧረ አንቺ ነሽ እንዴ? እስኪ የሆነ ነገር በሊያቸው በቃ። ስለዚህ አስተያየት መጠንቀቅ እንዳለባቸው በአማርኛ ንገሪያቸው። ለነዚህ ቀጠፊ ሌቦች ደግሞ እንደዚህ ነገር ማድረግ እንዳያላቸው ንገሪያቸው። አንዳንድ ሰዎች ከማን በጣም ብዙ ሰርተው ለማን ገለ አፍራ ነው እኮ በትግርኛ ትችላለች። አማርኛ የሚችሉ ትግርኛ ማይችሉ ሰዎች ለነሱ ብዬ ነው እንጂ በትግርኛ መናገር ትችላለች። ግን ሞክር በአማርኛ። ሓደ ሰባት ከማን ካብ ስራሕ ብጣዕሚ ደኺሞም ሰሪሖም ለማን ገለ እንተረክቦም ታ ሓንቲ ቅርሺ ዘላቶም ይህብዮም። ከምዚ ዓይነት ነገር ምግባር ፅቡቅ ኣይኮነን። እንተተጋጊኹም ከዓ ሓቂ ምምዝራብ ትክክል ያ ናይ ምሓቂ ረይዋ ሓደ ክልተ ሰባት ሲ ካብታ ዘላቶም ይሕግዙ እዮም እሞ ነቶም ዝሕግዙ ዘለዉ ሓንቲ ቅርሺ ዝህቡ ዘለዉ ንዕኦም ሞራሎም ምስፋር ግን ፅቡቅ ኣይኮነን ትብለኩም ኣላ። እንዳሕር ተጋጊኹም ከዓ ከምዚ ዝሓውና ዝገብሮ ኣነድሚቀ ያ ሓቂ ትሓሽ ሓቂ ምዝረቡ እዎ ተጋጊ ኣጥፍእ ምባሉ ቁኑዕ በቃ። ስለዚ ትብለና ዘላ እንዳሕር ተጋጊኹም ተጋጊ ክትብሉ ክትክብሉ ኣለኩም እያ ትብለና ኣለ። እስኡ ካ ትሓቂ። ስለዚ ክቡራት ተኸታተልቲ መደበይ ናይ ሎማ ዓንቲ መደብና ከምዚ ዝመስል ነይሩ። ብካልእ ትሕሶ ብካልእ መደብ ክሳብ ንረኸብ። ሰላም ወሰነ። ቻው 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 ቻው። ሌላ ጊዜ እንመጣለን በደንብ አድርገን። ከቺ ቆንጅዬ ደግሞ መምጣት አለባት ሀሳባ መስማት አለብን ምናምን የምትሉ ሰዎች ካላችሁ ኮመንት ላይ ፀሓፉ። ምፅ ኣምፀያ ካል መዓልቲ ከዓ ምዛ ሽኮሪና ቆልዓ ቢሉ ትበሃል ከ ስምሽ ኳን ነገር ቢልሃ ትባላለች። ቢሉ ቢላ ደሞ ትባላለች ማለት ነው። ቅብጥሮት ቢላ ቢላ በአምሓርኛ ካራ ማለት ባይዘወይ። ክቡራት ተኸታተልቲ ከይነን ዋሓልኩም ባህሊ ትሕሶ የራኽበና። ሰላም ወሰናይ ባይ ባይ ባይ። Bye.